سلام كما يتمشي كبرى سمعتنا زعبيت زيناتات هاجرات نوردي كمونا قدستي هاجرا وفصامتات نقرب له هرميني ميديايو كما ترون لو مسوني 14 نحس زدالنا يوم حد صرت على تو زيناتات تاسعبنا نقرب لكم هنا نمكتالكم ان عدمنا كان نطفتاتهم كنقدم كام محدرات كتما شودن ገንዘባዊ ሓገዝ ዝረኽቡ ሰባት ከም ሎሚ ገይሮም ውሒዶም ከም ዘይፈልጡ ሓድሽ ኣሃዝ ሃገራዊ ቦርድ ጥዕና ንድሕነትን ምግላጹ መምሕደራት ከተማ ሾደን ሃንደበት ዝኽሰት ጽንኩር መሸንበባ ዝናብ ንምምካት ክንደይ ዝኣክል እኹል ምድላው ጌረና ኣሎ ኣብ ዝብል ሕቶ ካብ ሓደ መምሕዳር ከተማ ናብ ተኻልእ ዓብዪ ፍልልይ ከም ዘለዎ ውልቀ ሰባት ምስ ቴክኖሎጂ ብፍላይ ድማ ኣርቲፊሻል ኢንቴሊጀንስ ዘማዕብልዎ ርክብ ብመሰረታዊ ስነ ኣእምራዊ ድሌታት ኣዝዩ ከም ዝጽሎ ሓደ መጽናዕቲ ምግላጹ ከምኡውን ንፈረንሳን ብሪጣንያ ናብ ዘረኸብ መስመር ማያት 6 ስደተኛታት ምማቶምን ካልኦትን ዜናታት ሒዝናልኩም ቀሪብና ኣለና ንምክትታልኩም ደጊምና ንዓደምና ሕጂ ብቐጥታ ናብ ዝርዝራቱ ዝሓለፈ ቀደም ኣብ ኒውዚላንድ ኣብ ዝተኻየደ ግጥም ኩዕሶ እግሪ ደቂ ኣንስትዮ ሾደን ንጃፓን 2-1 ስዒራ ናብ ፍርቂ ፍጻመ ሓሊፋ ኣላ በዚ ድማ ኣብ ዝመጽእ ጸወታ ሾደን ምስ ስፔን ክትገጥም እያ እዚ ጸወታ ብኣብ ቆጻጸራ ሾደን ሰዓት 9 ፈረቓን ቀዳም ንጎው እኳ እንተጀመረ ኣዝዮም ብዙሓት ደገፍቲ ሾደን ኣብ ማእከላይ ስቶክሆልም ኣብ ሞስባ ክራስተን ኣብ ክፉት ኣየር ኣብ ዝርከብ ባር ነቲ ጸወታ ብዓብዪ ስክሪን ንምዕዛብ ብኣግኡ ተኣኪቦም ምንባሮም ሬድዮ ሾደን ጸብጺባ ኣላ መስራቲት ጉጅለ ደገፍቲ ሃገራዊት ጋንታ ደቂ ኣንስትዮ ሾደን ሶፍት ሁሊጋንስ ዝኾነት ኤስትሪድ ጅክልማን እተን ናይ መወዳእታ 10 ደቂቕ ኣዝየን ወጥሪ ዝመልአን እየን ነይረን እንተኾነ ግና ኣዝየ ተሓጒሰ ክትብል ንሬድዮ ሾደን ገሊጻ ኣላ ካብ መምሕደራት ከተማ ሾደን ገንዘባዊ ሓገዝ ዝረኽቡ ሰባት ከም ሎሚ ገይሮም ውሒዶም ከም ዘይፈልጡ ሓድሽ ኣሃዝ ሃገራዊ ቦርድ ጥዕና ንድሕነትን ኣመልኪቱ ኣብ ዝሓለፈ ሰነ ገንዘባዊ ሓገዝ እተገብረሎም ሰባት 110,000 ጥራዮም ዝሩይ ምንካይ መን ሓገዝ ክረክብ ይግባእ ኣብ ዝብል ሕቶ ብዝተገብረ ጽኑዕ ሕግታት ዝመፀ ክኸውን ከም ዝኽእል ብሰንኪ ስክፍታታት መስርሕ ምጽዳቕካ ውሑዳት ሰባት ጥራይ የመልክቱ ከም ዘለዉ እቲ ቦርድ ገሊጹ ኣሎ መምሕደራት ከተማ ሾደን ሃንደበት ዝኽሰት ጽንኩር መሸንበባ ዝናብ ንምምካት ክሳብ ክንደይ እኹል ምድላው ጌረና ኣሎ ኣብ ዝብል ሕቶ ካብ ሓደ መምሕዳር ከተማ ናብ ተኻልእ ዓብዪ ፍልልይ ከም ዘለዎ ኣብ መምሕዳራት ከተማ ሾደን ክፍልታት ማይ ከምኡውን ምውጋን ፈሳሲ ኩባንያታት ዝሰርሕ ማሕበር ስቨንስካቫተን ሓቢሩ ነዚ ሓደጋ ንምምካት እንታይ እንተተገብረ ይሓይሽ ኣብ ዝብል ዝሓሸ ውጥን ዘለዎን ከምኒ ከተማ ዮቶበሪ ዝኣመሰላ መምሕዳራት ከተማ ከይተረፋ ነቲ ውጥናት ብጭቡጥ ንምትግባር ገና ብዙሕ ከም ዝተርፈን ተገሊጹ ኣሎ ህንፀት ገና ኢና ጀሚርና ይብል ክኢላ ምትዕጻፍ ክሊማ ዮቶበሪ ጄስፐር ፐርሰን ተዓቢ ብዶ ኣብቲ ድሮ ጽርግያታትን ህንፃታትን ዘለዉ ከባቢ እዩ ትብል ኣዋሃዲት ምምካት ወብላ ካርልስታድ ክሪስቲና ሄድፎር ኣብ ሕርሻዊ ስራሕት ዘገልግሉ ክቡራት መሳርሕታት ጂፒኤስ ዘጋጥም ስርቂ ንዓበ ክኸይድ ምምፁ ፖሊስ ገሊፆም በዚ ድማ ፖሊስ ዋሃይታት እዞም ገበነኛታት ጉጅለታት ንምስባር ኣብ ዶብ ዞባታት ዘሎ ሓበራዊ ወፍሪ ኣብ ልዕሊ ምድልዳል ምስ ፌደሬሽን ሓረስቶት ሾደን ብሓባር ኣብ ምስራሕ ይርከቡ ኣለዉ ኣብዚ ዓመት ዛጊት 123 ስርቂ መሳርሕታት ጂፒኤስ ከም ዝተፈጸመ ስታቲስቲክስ ፖሊስ የመልክት ውልቀ ሰባት ምስ ፍርያት ቴክኖሎጂ ብፍላይ ድማ ኣርቲፊሻል ኢንቴሊጀንስ ዘማዕበልዎ ርክብ ብመሰረታዊ ስነ ኣእምራዊ ድሌታት ኣዝዩ ከም ዝጽሎ ተገሊጹ ኣብ ቀረባ እዋን ኣብ ፊንላንድ ኣብ ዝርከብ ዩኒቨርሲቲ ታምፖሬ ዝተኻየደ መጽናዕቲ ከም ዘመልክቶ ሓደ ሰብ ቴክኖሎጂ ኣብ ዝጥቀመሉ እዋን ዝህልዎ ናጽነት ብቕዓትን ዋንነትን ናይ ምስትምቓር ብቕዓቱ ኣብ ልዕሊ ኣርቲፊሻል ኢንቴሊጀንስ ዘለዎ ራእያ ኣብ ምቕራጽ ልዑል ተራ ኣለዎ ሰባት ኣብ ቴክኖሎጂ ዘለዎም ኣረኣያ ንምድሳስ ተመራመርቲ ክልተ ዝተፈላለያ መጽናዕትታት ኣካይዶም ኣለዉ ተቐዳማይ መጽናዕቲ ኣብ 6 ሃገራት ኣውሮጳ ማለት ኣብ ፊንላንድ ፈረንሳ ጀርመን ኣየርላንድ ኢጣልያን ፖላንድን ዝተኻየደ ኮይኑ ካብ 18 ክሳብ 75 ዝዕድሚኦም ኣስታት 8800 ውልቀ ሰባት ዘሳተፈ እዩ እቲ መጽናዕቲ ኣብ ልዕሊ ኣርቲፊሻል ኢንቴሊጀንስ ዘሎ እወታውን ኣሉታውን ኣረኣያ ምስ ስነ ኣእምራዊ መሰረታዊ ድሌታት ዝተኣሳሰር ምዃኑ ኣጣሊሉ ኣሎ ብፍላይ ድማ ስምዒት ብቕዓትን ዋንነትን ኣብ ልዕሊ ኣርቲፊሻል ኢንቴሊጀንስ ኣብ ዝነበረ እወታዊ ኣረኣያ ሓያል ጽልዋ ዘሕድር ምዃኑ እቲ ምርምር ገሊጹ ኣሎ ካልኣይ መጽናዕቲ ካብ 18 ክሳብ 80 ኣብ ዝዕድሚኦም ፊንላንዳውያን ዘተኮረ ኮይኑ ርእሰ ተኣማንነትን ስምዒት ዋንነትን ምስ ምጥቃም ኣርቲፊሻል ኢንቴሊጀንስ ዘለዎ ዝምድና ንምድሳስ ፈቲኑ ኣሎ እቶም ተመራመርቲ ስምዒት ርእሰ ምትእምማንን ዋንነትን ምስ ዝውስኽ ኣብ ልዕሊ ኣርቲፊሻል ኢንቴሊጀንስ ዘሎ ጽቡቕ ኣረኣያ ከም ዝዓቢ ኣሉታዊ ስምዒት ድማ ከም ዝንኪ ተዓዚቦም እቲ መጽናዕቲ ምስ ግዜ ኣብ ኣተሓሳስባ ጽልዋ ዘሕድሩ ዝተፈላለዩ ማሕበራውን ስነ ኣእምራውን ርቋሒታት እውን ዘርዚሩ ኣሎ ሰባት ብዛዕባ ኣርቲፊሻል ኢንቴሊጀንስ ተስፋን ፍርሕን ኣሕዲሮም ኣለዉ
تخونقنا اب artificial intelligence بغراياتات محاز نزي تكنولوجي بسلوط أقبام نمتقام كحجز يخيلي كبل تمرامري برقدال قليز الله اب شدشتين زمرمرا استقبرلن هاغرات زترغبه ውጽኢት ተመሳሳሊ እኳ እንትኾነ ፊንላንዳውያን ምስ ካልኦት ተሳተፍቲ ኣውሮፓውያን ክነጻጸሩ ከለዉ ኣብ ልዕሊ artificial intelligence ዘሎ ማራያ ዝያዳ እወታዊ እዚ ድማ ንፊንላንዳውያን ክጠቅም ይኽእል ክብል ተመራማሪ ኣክሳንን ኣመልኪቱሎ ብመሰረት ጸብጻብ ሄልሲንኪ ታይምስ ቻንስለር ጀርመን ኦላፍ ሾልዝ ኣብ ቀረባዋን ብስዑድ ዓረብ ዝምራሕን ኣብ ዩክሬን ዝካየድ ዘሎ ኩናት ንምቁራጽ ዝዓለመን ናይ ሰላም ዋዕላ ብሓጎስ ከም ዝቕበሎ ገሊጹ ነዘን ምትብባዕ ተወሳኺ ዲፕሎማስያዊ ጻዕርታት ክካየድ ካ ጸዊዑ ኣብ ዝሓለፈ ቀዳሚ ሰንበት ኣብ ስዑድ ዓረብ ጅዳ ኣብ ዝተኻየደ ምትእኻብ ቻይና ጀርመን ህንድን ኣሜሪካን ሓዊሱ ተወከልቲ ኣስታት 4 ሃገራት ተሳቲፎም እዮም ትኾነ ግና ኣብዚ ምትእኻብ ሩስያ ኣይተዓደመትን ሾልዝ ምስ ጀርመናዊት ማዕከን ዜና ZDF ኣብ ዝገበሩ ዓመታዊ ቃለ መሕትት እዚ ዝርርብ ክቕጽል ኣገዳሲ እዩ ምክንያቱ ሩስያ ጌጋ መንገዲ ከም ዝመረጸት ተገንዚባ ሰራዊታ ንኽትስሕብ ጸቕጢ ዘዕቢ ኢሉ ናብ ሰላም ዝወስድ መንገድን ምዝታይ ካልእ ተመሳሳሊ ኣህጉራዊ ዝርርብ ዝሓለፈ ሰነ ኣብ ኮፐንሃገን እውን ተኻይዱ ነይሩ እዩ ሾልዝ ነቲ ኣብ ዴንማርክን ስዑድ ዓረብን ብደረጃ ኣማኸርቲ ፖሊስ ወፃኢ ዝተኻየደ ዝርርብ ዘለዎ ናዕዳ ገሊጹ ኣሎ ዩክሬን ነቲ 10 ነጥብታት ዝሓዘ ውጥን ሰላም ስዑድ ዓረብ ኣመልኪታ ዕግብቲ ምዃና ገሊጻ ኣላ ሞስኮ ብወገና ኪየቭ ዕጥቃ ምስ ኣውረደት ጥራይ ሰላም ክወርድ ከም ዝኽእል ኣጠንቂቓ ኣላ ዩክሬን ብሃገራት ምዕራብ ዝተዋሃባ ኣጽዋር ተጠቒማ ኣብ ዝሓለፈ ሰነ ኣብ ልዕሊ ሩስያ ጸረ መጥቃዕቲ ጀሚራ ነይራ እያ ትኾነ ግና ካብ ሩስያ ተሪር ግብረ መልሲ ስለ ተዋሃባ ብዙሕ ንቕድሚት ክትስጉም ኣይከኣለትን ዝነኾነ ኪየቭ ንበርሊን ናይ ነዊሕ ርሕቀት ታውረዝ ክሩዝ ሚሳይላት ክትህባ ብተደጋገመ እኳ እንተሓተተት ጀርመን ግና ከምዚ ምግባር ነቲ ግጭት ናብ ዘይድሊ ደረጃ ክዕርጎ ይኽእል እዩ ብዝብል ስክፍታታት ነቲ ኣጽዋር ካብ ምሃብ ተቖጢባ ኣላ ድሕሪ ወራር ሩስያ ኣብ ልዕሊ ዩክሬን ጀርመን ንኣሜሪካ ስዒባ ንኪየቭ ዝበዝሐ ወታደራዊ ሓገዝ ከተቕርብ ምጽናሓ ጸብጻባት ይመልክቱ ቀዳሚት ሚኒስትር ኢጣልያ ጆርጂያ ሜሎኒ ኣብቲ ሃገር ንዝተሓተ መጠን ደመወዝ ኣመልኪቱ ዝለዓል ቀጻሊ ምዝሰሓብ ንምፍታሕ ክኢላታት ዕዮን ቁጠባን መዚዛ መንግስቲ ኢጣልያን ተቃወምቲ ውድባትን ዝሓለፈ ዓርቢ ተራኺቦም ኣብ ኣካታዕ ጉዳይ ዝተሓተ መጠን ደመወዝ ብምዝታይ ናይ መወዳእታ ገደብ መዓልቲ ውሳነ ኣቐሚጦም ኣለዉ ቀዳሚት ሚኒስትር ኢጣልያ ሜሎኒ ኣብ ውሽጢ 60 መዓልታት ሓደ እማም ክሰርዕ ንሃገራዊ ቤት ምኽሪ ቁጠባን ዕዮን CNEL ሓላፍነት ይባላ እዚ ብሓባር ውፅኢታዊ ፍታሕ ንምርካብ ዝተገብረ ምዃኑ ሜሎኒ ወሲኻ ገሊጻ ኣላ እዚ ዝኸውን ዘሎ ኣብ ስልጣን ዘሎ ልፍንታዊ መንግስቲ ኣብ ዝሓለፈ ወርሒ ዝተሓተ ሃገራዊ መጠን ደመወዝ ንሰዓት 10 ዩሮ ክኸውን ዘቕረበ እማመ ድሕሪ ምውዳቑ እዩ ይኹን እምበር ትሑት ደመወዝ እቲ ሃገር ንምፍታሕ ጸቕጥና ሓየለ ምስ ምምጽኡ CNEL መንግስቲ ንትሑት ደመወዝ ብኸመይ ክቃለሱ ከም ዝኽእል ብምምርማር እማምኡ ናብ ባይቶ ከቕርብ እዩ ቀዳሚት ሚኒስትር ሜሎና ምኽንያት ትሑት ደመወዝ ኢጣልያ ኣብ ዝሓለፈ 20 ዓመታት ምስ ፈረንሳይን ጀርመንን ብምንጽጻር ዘመዝገበቶ ዝተሓተ ሃገራዊ ዕብየት ቁጠባ ኢላ ከምትኣምን ጋዜጣ ላ ሪፓብሊካ ጸብጺባ ኣላ ኢጣልያ ሓንቲ ካብተን ኣስራሕቲ ንሰራሕተኛታት ክኸፍልዎ ዘለዎም ዝተሓተ መጠን ሕጋዊ ደመወዝ ዘይብለን ውሕዳት ሃገራት ኣውሮጳ ማእከላይ ደመወዝ ውልቃዊ ጽላት ኢጣልያ ብመሰረት ኣብ ቀረባ እዋን ዝተረኽበ ወግዓዊ ስታቲስቲክስ ኣብ ዓመት 21800 ዩሮ ቢልዩ ሕብረት ኣውሮጳ ኣብ 2022 ሰራሕተኛታት ዝሓሸ ደረጃ መናብሮ ክህልዎም ብዝብል ምኽንያት ሓድሽ መምርሒ ዝተሓተ ደመወዝ እኳ እንተጽደቐ ጣልያን ግና ነዚ ኣይተጸንብረቶን ብዘይካ ኢጣልያ ካልኦት ዝተሓተ መጠን ደመወዝ ዘይብለን ሃገራት ኣውሮጳ ዴንማርክ ኦስትሪያ ፊንላንድን ሽወድንን ንብስራት ኣብ ሰሜን ኤውሮጳ ዝመደበሩ ትራንስፈር ጋላክሲ ናይ ነዊሕ ዓመታት ልምዲ ኣብ ዲጂታላዊ መፍትሒ ናይ ሓዋላ ወይ ከዓ ዝውውር ገንዘብ ዘተኣታተወ ትካል ኮይኑ ሕጂ ድማ ጠለብ ዓማዊሉ ንምምላእ ካብ ሙሉእ ኤውሮጳ ናብ ኤርትራ እውን ገንዘብ ክትልእክሉ እትኽእሉ ቅልል ዝበለ መስርሕ ፈጢሩልኩም ኣሎ እዚ ስርሒት እዚ ነቲ ኣብ ኤውሮጳ ዝርከብ ማሕበረሰብ ኤርትራ ኣብ ዓዱ ንዝርከብ ስድራ ቤቱ ንምድጋፍ ዝጽዕር ዓብይ እፎይታ ዝህብ እዩ ትራንስፈር ጋላክሲ ንተጠቀምቲ ምቹእ ዝኾነ ኣፕ ኣዳልዩ ካብ ዝኾነ ቦታ ኤውሮጳ ብዲጂታላዊ ኣገባብ ገንዘብ ብምልኣኽ መቕረብኩም ናብ ሂምቦል ብምኻድ ገንዘቦም ክርከቡ ከም ዝኽእሉ ነበስረኩም እዚ ብፍሉጣት ቨምፐር ካፒታሊስትን ባንከኛታትን ዝድገፍ ሕጋውን ውሑስን ዘተኣማምንን ናይ ሓዋላ ኣገባብ ንዘለና ልዑል ተመክሮ ምትሕልላፍ ገንዘብ ምስክር እዩ ሕጂ በዚ ጥብቆ
ወይ ከዓ ሊንክ ኣቢልኩም ትራንስፈር ጋላክሲ ኣብ ተመዝጊብኩም ኣውርድዎ ንኤርትራ ድማ ካብ ኤውሮጳ ገንዘብ መልኣኽ ክትጅምሩ ትኽእሉ ኢኹም ብተወሳኺ ትራንስፈር ጋላክሲ ብትግርኛ ድጋፍ ንዓማዊሉ ከም ዝህብ ነበስረኩም ነዝያዳ ሓበሬታ ወይ ድማ ንሓገዝ ወይ ውን ሕቶታት ምዝህልወኩም ብቁፅሪ ስልኪ 00 46 7 10 71 21 69 ተወከሱና ምስ ሃርሜኒ ሚድያ ከም ዘለኹም ክብራት ሰማዕትና መወዳእታም ስደተኛታት ዝፀዓነ ጃልባ ንፈረንሳን ብሪጣንያን ኣብ ዘረኸብ መስመር ማያት ኣብ ገማግም ብምጥሓላ 6 ሰባት ሞይቶም እታ ጃልባ ናብ ቀዳም ኣብ ዘውግሕ ለይቲ ኣብ ከቢድ ፀገም ከም ዝወደቐት ሓለዋ ባሕሪ ፈረንሳ ገሊፆም እዮም ዝበዝሑ ኣፍጋኒስታናውያን ዝርከቦም 59 ሰባት ብሓለዋ ገማግም ባሕሪ ፈረንሳን እንግሊዝን ከም ዝደሓኑ ሰበስልጣን እተን ሃገራት ሓቢሮም ኣለዉ ክልተ ሰባት ግና ዛጊት ዳሃዮም ኣይተረኽብን ዘይካዚ ኣብ ዶቨር ናይ ህይወት ኣድሕነት ተኸድኑ ገለ ሰባት ብስትሬቸር ክወርዱ ተራዮም ኣለዉ ስፍሓት ናይ ዝበፂሑ ዘሎ ጉዳት ንጹር ኣይኮነን ምስ ምዝርጋሕ ተወሰኸ ሓበሬታ ግና ቁፅሪ ዳሓንቲ ክቀያየር ይረአ ኣሎ እቶም ዝሞቱ 6 ሰባት ኣብ ዕድመ 30ታት እዮም ተባሂሎም ዝግመቱ ኣፍጋኒስታናውያን ደቂ ተባዕትዮ ምዃኖም ምክትል ዓቃቢ ሕጊ ከተማ ቡሎን ፊሊፕ ሳባቲር ንማዕከን ዜና ኤኤፍቢ ሓቢሩ ኣሎ እቶም ዝደሓኑ ገለ ህፃናት ዘጠቓልሉ ኮይኖም ገለ ሱዳናውያን ገዲፍካ መብዛሕትኦም ካብ ሃገር ኣፍጋኒስታን እዮም ሓንቲ ተሓልፍ ዝነበረት መርከብ ብኣቆፃፅራ እታ ሃገር ከባቢ ሰዓት 4:20 ኣብ ገማገም ባሕሪ ሳንጋተ ልዕሊ ዓቐን ሰባት ዝፀዓነት ጃልባ ኣብ ፀገም ምህላዋ ከም ዝረኣየት ናይ መጠንቀቕታ መልእኽቲ ምሃባ በዓል መዚ ገማግም ባሕሪ ፈረንሳ ፕሬማር ይሕብር ክልተ ጃልባ ፈረንሳ ነቶም ገና ዳህዮም ዘይተረኽበ ክልተ ሰባት ይደልያ ከም ዘለዋ ቢቢሲ ወሲኻ ፀብፂባ ኣላ እምበር ክቡራት ሰማዕትና ንሎሚ ሰኔ 14 ናሓሰ ብሃርሜኒ ሚድያ ዝተዳለዉ ሓፀርቲ ዜናታት ዝዕለት ከምኡውን ኣገደስቲ ሃገራዊ ፍጻመታት እዞም ክሳብ ሕጂ ክትከታተልዎም ፀናሕኩም እዮም ምሳና ብምፅናሕኩም ኣዚና እናመስገንና በዚ ንሰናበተኩም ሰላም ሃርሞኒ ሚድያ ዕለተ ልደት መርዓ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዝጋጣሚ እዚ ንኹልኹም ተኸታተልቲ ሃርሞኒ ሚድያ ንሕብር ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልይሉ እዋን ሃርሞኒ ሚድያ ዕድል ከፊትልኩም ስለ ዘሎ ተጠቀምሉ